ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ምንዮተይ እዩ። ሎሚ ሓንቲ ኣገዳሲት ኣርእስቲ ንኹልና ኣብ ጉዕዞ ህይወትና ንንእሽተይና ንዓቢና ክትጠቕመና ትኽእል እያ ዝበልኩዋ ኣርእስቲ እየ ዘቕሪበ ዘለኹ። ንሳ ድማ ከመይ ጌርካ፣ ከመይ ጌርኪ ሕጉስ መዓልቲ ንውዕል። ሕጉስ መዓልቲ ብተደጋጋሚ ክንውዕል ተጀሚርና፣ ሕጉስ ህይወት ምንባር ድማ እሱ እዩ፣ ካልእ ነገር የለን። ስለዚ ብዙሕ ግዜ ሕጉስ ምዃን ወይ ሓጎስ ኣብ ህይወትካ ክመጽእ ብኻልእ መንገዲ ካልኦት ሰባት፣ ምስ ጥዑያት ሰባት፣ ምስ ዝፈትዉኻ ሰባት ብምዃን ጥራይ እዩ ዝመስለና። ኖ፣ ከምኡ ኣይኮነን። ብዙሕ ግዜ ሓጎስ ዝጎድለና ኣብቲ ጉዕዞ፣ ኣብቲ ኣብ መዓልታዊ ንጥፈታት ናይ ህይወትና ክንገብሮም ዝግባኣና ብግቡእ ከነሳልጦም ካብ ዘይንጅምረሉ፣ ካብ ዘይምኽኣል ስትረስን ጭንቀትን ኣብ ህይወትና ክመጽእ ይጅምር። ሽዑ ሓጎስ ኣብ ካልእ ከድና ክንደልያ፣ ብገንዘብ ክንደልያ ንጅምር። በንጻሩ ህይወትና መዓልታዊ ብስሩዕ መንገዲ ንሓጎስ እንተቃኒናዮ፣ እታ ቃል እንተቃኒናዮ ማለት እዩ። ከመይ ጌርና ካብታ ንግሆ ዝተንሳእናላ ክሳብ ንድቅስ ህይወትና ብምስትውዓል ንሓጎስ ነቃንዮ ኢና ክንርኢ። ሓሙሽተ ኣገዳሲ ነጥብታት ክንርኢ ኢና። ክሳብ መወዳእታ እንተተኸታቲልኩማ ኣገዳሲ ትምህርቲ ሒዝና ክንወጽእ ንኽእል ኢና፣ ንምሉእ ህይወትና ድማ ከሰንየና ይኽእል እዩ እናበልኩ ቀጥታ ናብታ ቀዳመይቲ ነጥቢ ክኸይድ እየ። So, the first point፣ እታ ቀዳመይቲ ነጥቢ ሕጉስ ህይወት ንክህልወና ዝሕግዝ ምኽሪ እንታይ እዩ? Try to be an early bird። እታ ቀዳመይቲ ንግሆ ትንስያ፣ እቲ ቀደም ኣብ ገጠር ገለ ንገጠር ንፈልጥ ተለና ንግሆ ጨሩ ጫቑጫቑ እያ ትብል፣ ክብላ ይጅምራ ማለት እዩ። ስለዚ ከምተን ንግሆ ትንስየን ድምፀን ዘድምፃ ኣዕዋፍ ክንከውን ተኽኢልና፣ ንሳተን ንግሆ ተሓጒሰን እየን ድምፂ ዝገብራ። ስለዚ ከምአን ንኹን ይብለና ኣሎ። Early risers found to be procrastinating less compared to people who stay up late. So ሓደ መጽናዕቲ ከም ዝረኸቦ፣ መጽናዕቲ ናይ Journal of General Psychology ኣብ ዝበሃል ወፂኡ ዝነበረ መጽናዕቲ እንታይ ይብል? ንግሆ ቀልጢፎም ዝትንስኡ ሰባት ካብቶም ደንጉዮም ዝትንስኡ ሰባት ንላዕሊ ይጽንሓለይ ንጽባሕ እናበሉ ስራሕ ኣየስግሩን እዮም፣ ወይ ድማ ስራሕ ንጽባሕ ናይ ምስጋር ተኽእሎም ዝወሓደ እዩ ይብለና። ስለምንታይ? ቀልጢፉ ንግሆ ዝትንስእ ነዊሕ መዓልቲ ኣለዎ። ቅልል ብዝበለ ማትስ እዩ እዚ። ንግሆ ሰዓት 6 ተተሲእኻ እሞ ምሸት ሰዓት 10 ትድቅስ ተኾይንካ ክሳብ ክንደይ ግዜ ኣለካ? ካልኣይ፣ ንግሆ ሰዓት 6 ወይ ሰዓት 5 ዝትንስኡ ሰባት ቴሌፎንና ወይ ህይወትና ንርኣዮ። መዓስ እዩ ሰብ ክጽሕፈልና ኣብ ብዙሕ ታሽሙ ክገጥመና ዝጅምር? ድሕሪ ፍርቂ መዓልቲ፣ ካብ ሰዓት ናይ ምሸት፣ ኣጋ ምሸት እዩ። ብዙሕ ዲስትራክሽንስ፣ ቴሌፎን፣ ቻት፣ ፌስቡክ፣ ላይቭ፣ ዋላ እዚ ኩሉ ሶሻል ሚድያ እውን ምሸት እዩ ዝገብር። ስለምንታይ? ምኽንያቱ ምሸት ኩሉ ሰብ ካብ ስራሕ ስለ ዘዕርፍ ሽዑ እዩ። ስለዚ ምሸት ከጽንዕ እየ፣ ምሸት ንስራሕ ክገብር ኢልካ እንድሕር ኢልካ ብዙሕ ዕንቅፋት ከጋጥመካ ይኽእል እዩ። በንጻሩ ካብ ሰዓት 6 ክሳብ ፋዱስ ውሑድ ዕንቅፋት እዩ ዘለና። ዋላ ሕጂ እቶም ኣዝዮም ቢዚ ኣብ ዓለም ዓበይቲ ማናጀራት፣ ዓበይቲ ሲኢኦስ እንታይ እዮም ዝገብሩ? ንግሆ ንግሆ ንቕድሚት ክሳብ ሰዓት 4 ናይ ንግሆ ናይ ምትንሳእ ልምዲ ኣለዎም። ስለምንታይ? ካብ ሰዓት 4 ክሳብ ሰዓት 8፣ 4 ሰዓት ናተይ ግዜ እዮም ዝብሉ። ኣብዚ ግዜ እዚ ዝርብሸኒ ኣካል የለን። ካብኡ ንንየው ኩሉ ሰብ ክድውለሎም እዩ፣ ገለ ገለ ገለ። ስለዚ ንቕድሚት ተመፂና መጠኑ ብዙሕ መኽሰብ ኣለና። ስለምንታይ? ብፍላይ እቶም ሰዓት 8 ስራሕ ንኣቱ፣ ትምህርቲ ንኣቱ፣ ድሕሪኡ እውን ቢዚ ስለ ዝኾንና፣ ቅድሚኡ ዘሎ ግዜ ግን ሓንጎልካ እውን ከይተመቓቐለ ሓሳባት ናብ ቁም ነገር ክኣቱ ይኽእል ማለት እዩ። So, morning is the best time to get into a routine. So, if you can get into a habit of doing important tasks, you will end up being much more productive. እንታይ ይብለና ኣሎ? ንግሆ ቀንዲ እቶም ኣገዳሲ ስራሕካ ብንግሆ ከተሳልጦም ተጀሚርካ ብዙሕ ናይ ምስላጥ ክእለትካ ዝለዓለ ክኸውን እዩ። መጠን ብዙሕ ዘስለጥካ መጠኑ ድማ ህይወትካ ዕዉት ክኸውን እዩ። መጠን ብዙሕ ነገራትካ ዘስለጥካ መጠኑ ድማ ሕጉስ ክትከውን ኢኻ። ሓደ ካብቲ ዘይሕጉሰና ነገር እንታይ እዩ? ንስራሕ ይጽንሓለይ ስለ ንብል ተኣኪቡ ጭንቀት የምጽኣልና። ክንትንስእ ከለና የሰንብደና፣ ክንድቅስ ከለና የሰንብደና። ስለዚ ንግሆ እንተተንሲኻ ካት እናገበርካያ ስለ ትኸይድ እቲ ክግበር ዝግብኦ ጌርካዮ ኣለኻ። ስለዚ you will be more happy. An effective technique is to generally work your way up by waking up 15 minutes earlier. ስለዚ ሕጂ ካብ ጽባሕ ጀሚርካ ሰዓት 5 ክትንስእ ምፍታን ኣይኮነን እቲ ብልሓት። እንታይ ደኣ ሕጂ ክንደይ ትትንስእ ኣለኻ? ሕጂ ክንደይ ንትንስእ ኣለና? 7 እንድሕር ኮይኑ ዘሎ ኣላርም ናትና ርብዒ ጎደል ን7 ንጀምር፣ ካብ ጽባሕ ማለት እዩ። ርብዒ ሰዓት እናሰረቕና ክሳብ እቲኣ ኣነ ካብዚኣ ግዜ ክትንስእ ዝኽእል ክንብል ክንክእል ኣለና። ኩልና ኣይኮናን ናይ ሰዓት 5 ሰባት። ንኣብነት ካባይ ጀሚርና ኣነ እውን ቀጻሊ ዝቃለሳ እንተላ ንግሆ ክትንስእ እየ። ንግሆ ዝትንስእ ሰብ ኣይኮንኩን ኣነ፣ ብኣላርምን ብደወልን እየ ዝትንስእ። ስለዚ ንሱ ኩሉ ግዜ ቃልሲ መጠን ምሸት ዝደንጎና፣ ኣነ ሕጂ ስራሕ ናተይ ብዙሕ ንምሸት ስለ ዘደንጎየኒ ንግሆ የሸግረኒ ክትንስእ። ኣምላኽ ይመስገን ኣነ ግን ንግሆ ሰዓት 8 ዝኣትዎ ስራሕ የብለይን። ሪላክስድ እየ፣ ስኬጁል ናተይ ባዕለይ እየ ዝሰርዖ። ስለዚ I don't care መዓስ፣ ግን ንግሆ ግን ሞር ናይ ምስላጥ ክእለት ኣለኒ። ክሳብ ፋዱስ ቀንዲ ኣገዳሲ ስራሕ ናተይ ክሰልጥ ኣለዎ። ድሕሪኡ ኖርማል ሰከንድ ለቨል እየ ክገብር ዝኽእል። ክሳብ ፋዱስ ግን ኣገዳሲ ግዜ እዩ፣ ኣብኡ ከስልጥ ደስ ዝብለኒ ኣነ። ስለዚ ጥር ኢልና ካብ ምጅማር ስቴፕ ባይ ስቴፕ ክንኣትዎ ንጀምር ይብለና። ነምበር 2፣ check your routines። መብዛሕትኡ ግዜ ህይወትና ብልምድታትና ዝተሰርዐ እዩ። ብኻልእ ኣዘራርባ መጠን ልምድታትና ዘስተኻኸልና ውፅኢቱ ህይወትና ተስተኻኺሉ ኣሎ ማለት እዩ። ንግሆ ሰዓት ክንደይ ትትንስእ? ስንኻ ትሕፀብ ዲኻ ኣይትሕፀብን? ማይ ትስቲ ዲኻ ኣይትስትን? ክዳን ትኽደን ዲኻ ኣይትኽደንን? ሓሲብካ ኣይኮንካን ትገብሮ። መብዛሕትኡ ግዜ ፕሮግራምድ እዩ ህይወትና። እቲ ፕሮግራም ናትና ኸዓ እቲ ሃቢትስ ወይ እቲ ልምድታት ናትና እዩ። ስለዚ እዞም ልምድታት ናትና ፅቡቓት ተዘይኮይኖም ናብ ሕማቕ ንኽንኣቱ ዝዓበየ ዕድል ኣለና። በንፃሩ ነዞም ልምድታት ናትና ፕሮግራም ጌርና ልክዕ ንዓና ዘዕውቱና እንተጌርናዮም ንዓወት ከይተበገስናዮ ክንዕወት ኢና። ዋይ? ልምድታትና ንዓወት ዝተቓነዩ ስለ ዝኾነ። ንግሆ ዝትንስእ፣ ማይ ዝሰቲ፣ እዘን ሎሚ ንብለን ኩለን ዘተግብረን ፕላስ ዕላማታቱ ምስዚ ናይ ሎሚ እንድሕር ኣስተኻኺልዎ እቲ ሰብ ተወዲኡ ኣሎ ህይወቱ። ንክዕወት ናይ ግድን እዩ። ዓወት ፕሪዲክትብል ይብሉ። ዓወት ክትንበዮ ትኽእል ኢኻ። ልክዕ ከምኡ ድማ ውድቀት ክትንበዮ ትኽእል ኢኻ። እንታይ እንታይ ተጌርካ ትወድቕ፣ እንታይ እንታይ ተጌርካ ትዕወት ንፁር እዩ። ነዞም ንፁራት ነገራት ዝኽተሉ ሰባት ሓደ መዓልቲ ዘይኮነ ቀፃሊ እናደጋገሙ ዝኽተልወን ንሳቶም እዮም ዝዕወቱ፣ ንሳቶም እዮም ድማ ሕጉሳት ዝኾኑ። ደጋጊምና ድማ ክንሪኦ ኢና። So ሕጂ ከነስተኻኽሎ ዘለና ቀዳማይ forget your daily shower። ገለገለ ሰባት ካብ ንእስነትና ሒዝናዮ ዝዓበና ብፍላይ ኣብ ኣፍሪካ ፅቡቕ እዩ እዚ፣ ምክንያቱ ረስኒ ስለ ዘሎ ንግሆ ተንሲኻ ሻወር ክትገብር ኣለካ ንብል ነርና። ኣብ ምዕቡል ዓለም ብፍላይ ድማ ኣብዚ በረድ ዘሎ ዓዲ ንግሆ ንግሆ ተንሲኻ ሻወር ንክትገብር ብሳይንስ እውን ዝተደገፈ ኣይኮነን። ምክንያቱ ንዑ ዝኸውን ርስሓት የብልናን። ኣብ ሳመር፣ ኣብ ሃሩር፣ ኣብ ገለ የስ ርኢስካ ስለ ትሓድር ክትሕፀብ ኣለካ። ኣብቲ ካልእ ግዜ ግን ንቆርበትና ኣገዳሲ ኣይኮነን። ሕጂ እዚ መፅናዕቲ እዚ ጥንቃቐ የድልዮ እዩ። So እንታይ ይብለና ኣሎ? መዓልታዊ ሻወር ኣየድልዮን እዩ። ኣካላትና ክልተ ወይ ሰለስተ ግዜ ኣብ ሰሙን እኹል እዩ ሻወር ንክንገብር። ምክንያቱ ንቆርበትና ይኹን ንፀጉርና ሃሳዪ ምዃኑ ተፈሊጡ። መዓልታዊ ኬሚካላትን ማይን ጌርካ ምሕፃብ ንቆርበትካ ይኹን ንፀጉርካ ሃሳዪ እዩ። ስለዚ ረሲሕካ ክሳብ ዘየለኻ መዓልታዊ ክትሕፀብ ግዱድ ኣይኮንካን ይብሉና። ቀዳመይቲ እዚኣ ከም ፀሎት ሒዝናያ ዝዓበና ክንብሉ ንኽእል ኢና፣ ክንጥንቀቐላ ኣለና። ካልኣይ skip early coffee። ገለገለ ሰባት ትንስእ ኢሎም ማሽን ጥውቕ ኣቢሎም ኮፊ ዝሰትዩ ነይሮም። ኣነ ካብኣቶም እየ ነይረ ቀደም። ካብ ገዛይ ተንስየ መኪና ገይረ ስራሕ እትው ምስ በልኩ እታ ቀዳመይቲ ዝገብራ ማሽን ናይ ኮፊ ናይ ቡን እያ ነይራ። So of course ከምኡ ክገብር ከለኹ ሕጂ ኣነ ኣብ ገሊኡ ሰዓት ዘዊረ ስለ ዝኸይድ፣ ስለዚ ነዊሕሲ ከይደ ኣለኹ already። ቅድሚኡ ግን ኣብ ጥቃ ይሰርሕ ነይረ፣ 10 ደቂቕ ከይደ ብቡን ይጀምሮ ነይረ፣ which was not right because I didn't know፣ ስለ ዘይፈልጥ ዝነበርኩ ድማ እዩ። ስለዚ ጥንቃቐ የድልየና። ቡን ፅቡቕ እዩ፣ ግን ድሕሪ 2 ሰዓት 3 ሰዓት ድሕሪ ምትንሳእና ክኸውን ይግባእ። ተንሲና ማይና ክንሰቲ ዘለና፣ ሳጥራይና ክንፈልጥ ዘለና። So coffee is healthy, but you want to avoid having it when your cortisol level peaks early in the morning. ስለዚ ኣብቲ መጀመርያ ክፋል ናይ ንግሆ ቡን ምስታይ ፅቡቕ ኣይኮነን። ፅንሕ ኢልና ድሕሪ 2 3 ሰዓት ክንሰትዮ ግን ፅቡቕ እዩ፣ ብፍላይ ቅድሚ ቀትሪ ዘሎ ግዜ ወይ ክሳብ ሰዓት 2 3። ምክንያቱ ደንጒና ቡን ተሰቲና ንድቃስና ይርብሸና። ድቃስካ ሓደ ካብቲ ኣገዳሲ ባእታ ናይ ጥዕናን ናይ ሓጎስን ናይ ኣስልጦን ስለ ዝኾነ። ቁፅሪ 3፣ exercise. Early morning workout, particularly on an empty stomach, can speed up weight loss and prime the brain energy level for the rest of the day. ንግሆ ትንስእ ኢልካ ማይካ ሰቲኻ ስፖርት ምግባር ብዙሕ ዓይነት ክትዓት እዩ ዘሎ። ገሊኡ ፅቡቕ ኣይኮነን ይብሉ፣ ገሊኡ ፅቡቕ ይብሉ። ከከም ናትካ ምስ ኣካላትካ ከም ዝኸይድ፣ ምክንያቱ ሰብ ካብ ሰብ ስለ ዝፈላለ። ንኣብነት ስብሒ ከተጉድል ትደሊ እንድሕር ኮይንካ ማይካ ሰቲኻ ንግሆ ፑሽ ኣፕ ድዩ ትገብሮ ትኽእል ስፖርት ቀልጢፍካ ኣመና ናይ ሄቪ ወይት ዘይኮነ ፑሽ ኣፕ ድዩ ሲት ኣፕ ድዩ ፑል ኣፕ ድዩ ብፍላይ ናይ ከብዲ ነገራት ክሰርሕ ከለካ ፅቡቕ እዩ። ምክንያቱ ኣካላትካ በቲ ዘለዎ ስብሒ በቲ ዘለዎ ትሕዝቶ ክንቀሳቐስ ትግድዶ ስለ ዘለካ። ማይ የድልዮ እዩ፣ ብዙሕ ፀሚኡ ዲሃይድሬትድ ኮይኑ ስለ ዝሓደረ። ግን እቲ ካልእ ግን ስፖርት ምግባር ኣነ ሕጂ ኣብዚ ቀረባ ዝጀመርኳያ ትንስእ ኢልካ ዋላ እንተሓመቐ 50 ድዩ 60 ፑሻፕ፣ ከከም ዓቕምኻ ዋላ 10 20 ፑሻፕ ጌርካ ምንቅስቃሳት ስትሬቺንግ ዝብልዎ ጌርካ ምኻድ እውን ኣገዳሲ ውፅኢት ዘለዎ ኮይኑ ረኺበዮ። ኢፌክቲቭ እውን የበራብረካ እውን ስለ ዝኾነ ማለት እዩ። ስለዚ ንኣካላትካ ጥራይካ ኣይኮነን፣ እዚ ንሓንጎልና እውን ዓቢ ተራ ኣለዎ። ስለዚ ብሓንቲ እምኒ ክልተ ዑፍ ማለት እዩ። ስፖርት ክንገብር ከለና ንኣካላትና የበራብረልና፣ የጠንክረና፣ ጥዕና የምፅኣልና፣ ንሓንጎልና ድማ ፕራይም ይገብሮ፣ እንታይ ፎከስ ከም ዝገብር ይገብሮ፣ ካብ ዲስትራክሽንስ ይሕልዎ ማለት እዩ። Which is very very important ንዓና ማለት እዩ። So እዚኣን ሓሊና ኣለና። ሻወር ንግደፍ፣ ቡን ደንጉና ንስተ፣ ቁሩብ ድንጉይ ኢልና፣ ስፖርት ድማ ብንግሆ እንተጀሚርና ዝበለፀ እዩ ይብለና ኣሎ። Number 3, set your intentions in your lists። ሓንጎልና ካብታ ዝተንስኣላ ክሕጎስ ከም ዘለዎ ከነዘኻኽሮን ከነስተኻኽሎን ይግባእ። ከምኡ ድማ እንታይ ክንገብር ከም ዘለና፣ እንታይ ክንገብር ከም ዘይብልና ድማ ፕላን ሒዝና ንተንስእ። እንተተኻኢሉ ትማል ምሸት ክንገብሮ ኣለና ቅድሚ ምድቃስና። ፅባሕ እዚአን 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 እተን ኣገዳሲ፣ ካብ ድኳን ፃባ ክገዝእ ገለ መለ እዚ ክተርፈካ ክእል፣ it's okay። እንታይ ደኣ እተን ኣገዳሲ ክትዕወተለን ዘለካ እተን ኣገደስቲ እዚኣን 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 ክገብር እየ ኢልካ ዓበይቲ ዓበይቲ ነገራት ክተነፅረን ክትክእል ኣለካ። After waking up and getting out of your bed right away፣ እንተተኻኢሉ ምስ ተበራበርና ሓፍ ንበል። እዚኣ ንነብሰይ የዛረብ ዘለኹ፣ ኣነ ይገብራኒ። ቀልጥፍ ኢለ ክትንስእ ኣይክእልኒ፣ ቀስ ኢለ እየ ዝትንስእ፣ which is not good። ስለዚ ምስ ተበራበርካ ሓፍ ኢልካ ካብ ዓራት ምውራድ እታ ዝበለፀት እያ። ንዓይ እውን እየ ዝዛረብ ዘለኹ እዚ። Set your intentions for the day to include what you like to do። ስለዚ ኣብታ መዓልቲ ክትገብሮም ዘለካ ብክልተ መንገዲ፣ ሓደ ንዓኻ ዘዕብዩኻ ንዓኻ ደስ ዝብሉኻ ነገራት ክትገብሮም ዘለካ። ንኣብነት እዚኣ ቪድዮ ምግባር ተኮይና ንዓይ ሎሚ ቪድዮ ክገብር ከም ዘለኒ ክገብር ኣለኒ። ካልእ ንዓይ ደስ ዝብለኒ ምንባብ እንድሕር ኮይኑ ወይ ገለ ክገብር ኣለኒ፣ ወይ ክሬቲቭሊ ገለ ነገር ክሬቲቭ ንገብሮ እንተለና፣ ከምኡ ድማ ምስ ስድራና ከነጥፍኦ ዘለና ግዜ ክንፈሊ ኣለና። ዝኾነ ክንገብሮ ንጥፈታት ኣለና። ተወሳኺ ድማ ግዴታታትና ከ ክንገብሮም ዘለና ድማ፣ ስለዚ ስራሕ ክኸውን ይኽእል፣ ካልእ ሓላፍነታዊ ስራሓት ክኸውን ይኽእል። ስለዚ እቶም ንፈትዎምን እቶም ግዱዳት ክንገብሮም ዘለና ኣነፃፂርና ሊስታ ናትና ንፁር ክኸውን ኣሎ። እታ መዓልቲ ሲ ስእሊ ክህልወና ክኽእል ኣሎ። To do list ክገብሮም ዘለና ዕዮታት ማለት እዩ። እዚ to do lists are an excellent way to figure out what you are going to get done for the rest of the day። ስለዚ ሊስታ እንታይ ክትገብር ከም ዘለካ እንተለካ ኮይኑ፣ ዋላ ብወረቐት ተኾነ ዝበለፀ፣ ኣብ ሓንጎልካ እንተኾነ ድማ እንታይ እንታይ ክትገብር ከም ዘለካ ክፈልጥ ከሎ ሓንጎልካ እንታይ ክንዲ ምንታይ ግዜ እንታይ እንታይ ክገብር ከም ዘለዎ ይነግሮ እዩ። ፕላን ዘይብሉ ርእሲ ግን እንታይ ክገብር እዩ ክትንስእ ከ? ኣብኡ ማዕጠጠር ክብል። ስለዚ ዋላ እተን ፈኮስቲ ይኹን ሕፅቦ ይኹን ክሽነ ይኹን ቁርሲ ይኹን ኩሉ እዝን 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 ገብር ኢልና ነብስና ከነስተኻኽላ ሓንጎልና ከነቃንዮ ከለና ይሕግዘና። Scheduling helps our mind to picture out what it needs to do and what time it needs። ስለዚ ንሓንጎልና እዚ ከምዚ ዓይነት ፕላን እንታይ ክገብር ከም ዘለዎ፣ ክንደይ ግዜ ከም ዘድልዮ፣ መዓስ ከዕርፍ ከም ዘለዎ፣ መዓስ ክብገስ ከም ዘለዎ ስለ ዝሕግዞ ፎከስ ክህልዎ፣ ነገራቱ ኣስተኻኺሉ ንክሓስብን ንክሰርሕን ይሕግዞ። እዚ ድማ ብከምዚ ስለ ዝኸይድ ድማ ብዙሕ ነገር የሳልጥ፣ ብዙሕ ዘሳልጥ ድማ ብዙሕ ይሕጎስ ማለት እዩ። ምክንያቱ ካብቲ ትገብሮ ዝግባኣካ እንተዘየሳሊጥካ ሓጎስ ካባኻ ዝሃድም ብኡ እዩ። ነገራትካ ኣብ ግዜኡ ከተሳልጦም ከለካ ንክትሕጎስ ዝበለፀ ዕድል እዩ ዘለካ። ሕሰብዎ፣ ሓደ ነገር ክትገብሮ ዘለካ ንዓይ ዘጋጥመኒ እዩ። ክገብሮ ዝግባኣኒ ዲለይ እናገበርኩ ኩሉ ግዜ ዋይ ዋይ እዚኣስ ዋይ እዚኣስ ግብር ተገበርካዮ ግን ተመስገን ፈጣሪ፣ ሕማቕ ይኹን ፅቡቕ ተገይራ ኣላ። And that's what is important። ስለዚ ነገራት ኣስልጥ ኣስልጥ ንኸተብል ፕላን ክትገብር ኣለካ። ዋላ እቶም ዘይትፈትዎም ኩሉ ግዜ ድማ እቲ ፕላን ናትካ ትፈትዎምን ዘይትፈትዎምን እናዛነቕካ ንግሆ ምድሪ በቶም ትፀልኦምን ከተድምዓሎምን ዘይትኽእል ተጀሚርካዮ ምሉእ መዓልቲ ክሳራ ክትከውን ትኽእል እያ። ስለ ዘይትሕጎስ መጀመርያ ቅልል ዝበላ ጌርካ ወዳእካ ሞራል እናረኸብካ ሞራል እናረኸብካ ሽዑ እተን ብርቱዓትን ከበድትን ትህበን፣ ንሰን ከዓ ገሊአን ትውደን ገሊአን ተዘይተወዳ ድማ ገለ ክፋለ እናጉደልካ ትኸይድ ማለት እዩ። ብከምዚ ኩሉ ግዜ ስትራተጂ ናትካ ድማ ክትገብር ኣለካ። ኣብዚኣ ኣገዳሲት ነጥቢ እንታይ እያ? But also spend time to the things you're not going to do። ክትገብሮ ዘይብልካ ድማ ክትፈልጥ ኣለካ። ክገብሮ ዘለኒ ጥራይ ዘይኮነስ እዚኣን እዚኣን ግን ሎሚ ኣይገብረኒ ኢኻ ክንብል ኣለና። ኣገዳሲ እዩ። ምክንያቱ ሓንጎልካ ናይ ንምንታይ ክገብር ከም ዘይኮነ እውን ንገሮ። ስፖርት ሎሚ ክገብር ኣይኮንኩን፣ ኦፍ ተኮይና እዚኣን እዚኣን ግን ክገብር ኣይኮንኩን፣ እዝን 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 ገብር እየ፣ እዝን እዝን ግን ኣይገብርን እየ ክትብሎ ከለካ ሓንጎልካ እውን ዕረፍቲ ይረክብ። ኦኬ እዚኣ ስለ ዘየላ ሎሚ ነዚኣ ክገብር ክእል እየ ኢሉ ዕረፍቲ ከም ዘለዎ ኮይኑ ይስምዖ እሞ ይሕግዘካ ሞር ማለት እዩ። Number 4, eat healthy breakfast። ብዛዕባ ቁርሲ ክዝረብ ከሎ ንሕና እቲ ንበልዖ ኢና ይበሃል። ካልእ ምስላ ድማ ካልእ ለባማት ዝብልዎ ድማ መግብኻ ተኸታቲልካ እንተዘይበሊዕካዮ መድሃኒት ክኸውን እዩ መግብኻ ይብሉ። ስለዚ ልክዕ መግብና ከም መድሃኒት ተኸታቲልና እንተዘይወሲድናዮ ድሕሪ ግዜ መድሃኒት ተኸታቲልና ክንወስድ ክንግደድ ኢና። ስለዚ መግብና ብትኽክል ክንበልዕ ክንክእል ኣለና። ብፍላይ ድማ ቁርሲ። ሕጂ ኣብ ቁርሲ ዝተመቓቐለ ርእይቶታት እዩ ዘሎ፣ ዋላ ናይ ሳይንሳዊ፣ ገሊኦም ፅቡቕ እዩ ክብሉ ከለዉ፣ ገሊኦም ከዓ ፅቡቕ ኣይኮነን ዝብሉ ኣለዉ። ስለዚ እቲ ዝበለፀ ግን ኣብ መግቢ ጥዑይ መግቢ እንድሕር ኮይኑ ንግሆ ንበልዖ ፅቡቕ እዩ። ኣብ ከምኡ ይዛዝሙ ማለት እዩ። መዓስ ኤግዛክትሊ ትበልዖ ንዓኻ ምስ ዝጥዕመካ ግን ክትበልዕ ከለኻ ንግሆ እንታይ ይብሉና ኣለዉ? Eating healthy breakfast is essential for stabilizing your eating during the day. እንታይ ይገብረካ? ንግሆ እንተበሊዕካ፣ ምኻ ፅቡቕ ተበሊዕካ፣ መዓስ መዓስ ክትጠሚ ከም ዘለካ ሓንጎልካ ሰለስተ ግዜ ንክበልዕ ዕድል ይህቦ። ንኣብነት ኣነ ሕጂ ዝበዝሐ ግዜ ክልተ ግዜ እየ ዝበልዕ። ምክንያቱ ካብ ገዛ ስለ ዝሰርሕ ከባቢ 10፣ 11 ብራንች ጌርና ክንበልዕ ከለና፣ 4፣ 5 ጌርና ድማ ምሳሕን ድራርን። ስለዚ ክልተ ግዜ ዝተመጣጠነ መግቢ ክትበልዕ ትኽእል ማለት እዩ። እዚ ሕጂ ኣነ ካብ ቀደም ብኸምኡ ስለ ዝነብር ዝነበርኩ፣ I'm fine with that። ክልተ ግዜ እኹል እዩ። ምናልባት ሳልሳይ ምሸት ፃባ ወይ ገለገለ ክትወስድ ትኽእል። እንታይ ማለት እዩ ግን? እታ ንግሆ ትወስዳ ግን ብዝተኻለ መጠን ጥዕና ዘለዎ መግቢ ክህልዎ ክኽእል ኣለዎ። I don't know፣ ገለ ገለ መግብታት ናትና ቅጫ ፍትፍት ድዩ፣ ገዓት ድዩ፣ ካልእ ድዩ፣ እንታይ ዓይነት ትሕዝቶ ኣለዎ ክሳብ ሕጂ መፅናዕቲ ክንገብረሉ ክንክእል ኣለና። ምክንያቱ እቲ እኽልታት ትሕዝቶ ዘለዎ ኣሎ፣ ትሕዝቶ ዘይብሉ ኣሎ። ብሓፈሻ ግን ፊኖ ፅቡቕ ኣይኮነን እዩ ዝበሃል። ብፊኖ ዝመፅእ ነገር ክንጥንቀቐሉ ክንክእል ኣለና፣ እዞም ኣብ ምዕቡል ዓለም ዘለና ማለት እዩ። መብዛሕትኡ እንታይ ይብለና ኣሎ? እቲ ፀገም እንታይ? Most typical breakfast don't include these three ingredients። ስለዚ እቶም ኣገደስቲ ፕሮቲን፣ ቫይታሚን ከምኡ እውን healthy fats ዝበሃሉ ነዚኦም ክህልዎ ኣለዎ። እቲ ጥዕና ዘለዎ መግቢ እንታይ ንሱ ከዓ ፕሮቲን ክህልዎ ኣለዎ፣ ስብሒ፣ ፅቡቕ ስብሒ፣ ሕማቕ ስብሒ ዘይኮነ ፅቡቕ ስብሒ ዝበሃል ኣሎ። እንደገና ሳልሳይ ድማ ቫይታሚንስ ድማ ክህልዎ ክኽእል ኣሎ። ስለዚ ገለ ካብቲ ክንረኽቦ ንኽእል ንኣብነት እንቋቁሖ፣ ዝተኻለ መጠን እንቋቁሖ ክንረኽቦ ስለ ንኽእል ኣብ ምዕቡል ዓለም ዘለና እንቋቁሖ ኢንክሉድ ክንገብር ኣለና። ኣቨካዶ፣ እዚ ኣቨካዶ ሕጂ እንታይ ይህበና? ነቲ ፅቡቕ ስብሒ ንብሎ ዘለና ይህበና። ከምኡ ድማ slices of black bread፣ ባኒ ድማ ምስቲ ናትና ዳይት ክኸውን ድሕሪ ኮይኑ ፀሊም ባኒ ክኸውን ከሎ ተመራፂ ይኸውን። ከምኡ ድማ ፍሩታ ክህሉ ክኽእል ኣሎ። Especially blueberries ፅቡቕ ንሓንጎልና ይብልዎም። ከምኡ እውን ዝኾነ ዓይነት ፍሩታ ክህሉ ከሎ ናቱ ትሕዝቶ ኣለዎ። ስለዚ ነቲ ናይ ሃብታማት ጥራይ ወይ ከዓ ዘለዎ ጥራይ ዘይኮነስ ኩሉ ሰብ ክረኽቦ ዝኽእል ኣራንሺ ድዩ፣ ኣፕል ድዩ፣ ባናና ድዩ፣ ኣብቲ ናይ ንግሆ ክፋል ምስ ቁርስና ሕውስ ኣቢልና ምብላዕ እውን ፅቡቕ እዩ። ገለ ገለ ካብዚኣቶም ዘይሰማምዑኻ እንተለዉ ቀይሮም ምስ ንዓኻ ዝሰማማዓካ፣ ንጥዕናኻ ዘይሰማማዕ ነገር ክኸውን ከሎ ምናልባት ደሓር ክትወስዶ ደስ ዝብለካ እንተሎ ቀይሮ። ናይ ግድን ንሓደ ስለ ዝሰርሖ ንኩልና ክሰርሕ ኣለዎ ማለት ኣይኮነን። ቁፅሪ 5 is very important. Stick to your plan. ሓንሳብ ጌርካ ሓንሳብ ጀሚርካ ኣይኮነን ትሕቶ። ሓደ ሰሙን ክልተ ቅነ ወይ ሰለስተ መዓልቲ ኣከታቲልካ ምግባር ኣየድልን እዩ፣ ኣይኮነን ዘድሊ ዘሎ። ፅቡቕ እዩ እሱ፣ ግን ብዝተኻለ መጠን ከም ልምዲ ሒዝናዮ ክንከይድ ኣለና። ሓደ መዓልቲ ክልተ መዓልቲ ፅቡቕ እዩ፣ ክቕፅል ከሎ ኮንሲስተንትሊ ብተደጋጋሚ ክንገብሮ ከለና፣ ልምዲ ናትና ክንገብሮ ከለና ንሱ እዩ እቲ ዓወት ናትና። እቲ ዕላማ ናትና ድማ ልምዲ ንክነጥሪ። ከምዚ ልምዲ ከዓ ብኸመይ ይጠሪ? 60 መዓልቲ ብተደጋጋሚ ከየብኮርካ እንተጌርካዮ ሓንጎልካ ፕሮግራምድ ይኸውን ይብሉ። ስለዚ 2 ወርሒ ነፍስና ተኸታቲልና እንተጌርናዮ ድሕሪኡ ሓንጎልና ባዕሉ ከዘኻኽረና እዩ፣ ንክንገብሮ እውን ክሓተና እዩ። When you have set up to do and not to do list for the day, create boundaries for yourself to get those things done. ከምኡ ድማ ክገብሮ እየ ዝበልካዮም ንጥፈታት ንሓንጎልና ንኣካልና ክንቆፃፀሮ ኣለና። ንክገብሮ ኣይገብሮም እየ ንዝበልናዮም ድማ ንኸይንገብር ክንጥንቀቕ ክንክእል ኣለና። ከምታ ዝበልናያ ሓጎስ ብቀሊሉ ዝመፅእ እዩ ዝመስሎ ዝበዝሐ ሰብ። ምስ ተሓጎሱ ሰባት ምቕራብ ጥራይ ይመስለኖ። እቲ ዝበለፀ ሓጎስ ነብስኻ ንሓጎስ ከተቃንያ ክትክእል ኣለካ። ዘሐጉሰካ ነገራት ክትገብር ኣለካ፣ ዘየሐጉሰካ ክትገድፍ ኣለካ፣ ልምድታትካ ከተስተኻኽል ኣለካ፣ ዝግባኣካ ንጥፈታት ኣብ ግዜኦም ክትገብሮም ኣለካ። እዚ ድማ ድምር ናቶም ሕጉስ፣ ሕጉስ ሰብ ድማ ዕዉት ህይወት ንክህልዎ ዝበለፀ ዕድል ኣለዎ ማለት እዩ። ስለዚ ነብስና ኮንትሮል ጌርና ኩሉ ብግዜኡን ሰዓቱን ክንገብሮ ንበገስ። እዛ ናይ ሎሚ ቪድዮ ሕጉስ መዓልቲ ብተደጋጋሚ እንተጌርናዮ ድማ ሕጉስ ህይወት ንክህልወና ክትሕግዘና ትኽእል እያ። ንኩሉ ሰብ ክትሕግዝ ስለ ትኽእል ሼር ግበርዋ፣ ተፈቲኹማ ላይክ ሃብዋ። ናትኩም ርእይቶ፣ ናትኩም ተመክሮ ምናልባት ካብ ዝተምሃርኩም ካብ ካልእ ትፈልጡ እሞ ትፈልጥዎ እውን ኣብ ታሕቲ ግደፉ። ብዙሕ ሰብ ካብ ኮሜንት እውን ስለ ዝመሃር። ናይ ሎሚ ቪድዮ ኣብዚ ክውድእ፣ ኣብ ካልእ ክሳብ ንራኸብ ደሓን ኩኑ። ኣብዚ ሓፂር ብካልእ ኣርእስቲ ክመፀኩም እየ። ክሳብ ሽዑ ግን ሰሰናዩ። ቻው።